كورات هذا تلتشانا سلامات مستر زيل هسانات زحش عقمي انجليزيا نخون نعلمهم لعب تعرنا قولي لكم كاجاتهم تعرتاتهم تمرتاو فيديوهات مدلاو حقست مصحفتي بمدلاوي سلاج ببغيزيو ندالو تمرتاو فيديو نخبصحهم اكلو تصاونت كبصح كتقاملهم كلوطلهم يوتيوب چانلنا مستر زيل ايديك تيك توك اكاونتنا مستر زيل ايديك سبسكرايب لايك شير فولو بمغبار مستر زيل صحفو مصحفتي زيل سبوكن انجلش فوليوم 1 كاب كيجي جميرو اسك 40 زلو هصاونتي زررب نخلو بጣም ጠቃሚ ዝሆነት መጽሐፍ زيل انجلش كاب كيجي جميرو زلو ህፃናት ሳይንሳዊ ሜላና በእንግሊሽ ንክኸሉ ፎኖሎጂ ወይ ካና የድምጸት ሳይንስ መሰረት ገራ አስተዳለውት መጽሐፍ زيل سبوكن انجلش فوليوم 2 ካብ 50 ክፍልን ላዕሊ ዘለው ህፃናት ዝርርብ ንኽእሉ በጣም ጠቃሚ ዝሆነት መጽሐፍ زيل جرامر زيل ساينس بمعداقنا ولدو كباصح اجامو يبركت اوكي so let's go كاب كيجيك ساب كالاي كفل زلو ህፃውንቲ ዝጥቀሙላ اب ناونس መሰረት ዝገበረት ትምርታዊ ቪድዮ እዚኻ so nouns noun ታይልና ነርና ዝሐለፈ noun is a naming word ማለት እዩ ንምጽዋዕ ንጥቀመሎም ቃላት ሰብ ክንጽውዕሎም ንኽእል ቦታ ክንጽውዕሎም ንኽእል አቕሓ ክንጽውዕሎም ንኽእል ቃላት መጸውዒ ቃላት ይባሃሉ ወይ ከዓ nouns ይባሃሉ በእንግሊዝኛ so nouns are what naming words so let's see we are given here nouns then we are going to put them on their category ስለዚህ ኣብዚኣ ዝተውሃውና ናውን ሰለው አበይ የምዝምደው ክንመደው ሚና ሕዚ ናብነት ፋርመር እንታይ እዩ ፋርመር ማለት ናይ ሕርሻ ስራሕ ዝሰርሕ ሰብ ወይ ከዓ ታይ ይባሃል ሓረስታይ ውን ይባሃል ስለዚህ ፋርመርሲ ኔም ኦፍ ፕሌስ ድያ ቦታ ድያ ንምጽዋዕ ንጥቀመላ ወይስ ኔም ኦፍ ፐርሰን ሓረስታይ الناس ናይ ሕርሻ ዝሰርሕ ሰብሲ ፋርመር ይዝባሃል ኢልና ስለዚህ ፋርመር ኔም ኦፍ ፕሌስ ድያ ቦታ ድና ንጽውዕላ ዘለና ወይስ ኔም ኦፍ ፐርሰን ስለዚህ ፋርመር አበይ ትኾነላ ማለት ሓረስታይ እንተይልናስ ናይ ሕርሻ ስራሕ ዝሰርሕ ሰብ እንተኾይኑስ ታይና ንጽውዕላ ዘለና ሰብ ማለት እዩ ኔም ኦፍ ፐርሰን ኮይና ናይ ሰብ ሽም ኮይና so farmer ኣብዚኣ ንምድባለና ማለት እዩ so farmer name of person ትሆነላ ማለት farmer ጠቦ እሺ ሲቲ ታይ ማለት እዩ መቀለ is a city አክሱም is a city አዲስ አበባ is a city so ሲቲ ታይ ማለት እዩ ከተማ so ከተማ ታይ ጽውዕ ዘሎ ከተማ እንተይለስ መቀለ እንተይለስ ቦታ ዲ ጽውዕ ዘለኹ ወይ ሰብ ስለዚህ መቀለ እንተይለስ ቦታ ዲ ጽውዕ ዘለኹ ወይ ሰብ ወይስ እንስሳ ስለዚህ መቀለ ዝባሃል እንስሳ መቸም የለም so name of place ትሆነላ ማለት እዩ so city name of place so city ታይ ትሆነላ name of place city so name of place ኮይና ማለት እዩ then horse type ትክትሽ ናበለ ንመጫወተ ንመዝናነይ ዝጠቅመና እንስሳ ታይ መዝናረ horse ፈረስ so ፈረስ ተይለሲ ታይ ጽውዕ ዘለኹ animal ልዩ ወይስ ፐርሰን so horse ፈረስ ማለት እዩ so ፈረስ ሲ ፐርሰን ልዩ ወይ ሰብ ልዩ ወይስ animal ስለዚህ horse ታይ ሆነሎ nice animal so horse is the name of animal so horse is the name of animal so እዚኣ
horse እዚያ ገይረያ the next duck so duck እንታይ እዩ ስለዚህ ዳክ ማለት አማይ ትነብር ደርሆማይ ትባሃል በትግርኛ ዳክ ማለት ደርሆማይ ሰው ደርሆማይ ኦር ደርሆርባ ታያ እሰናኒ ማለት ሰው ዳክ እንደገና ዳክ አዚያ አትከውን ማለት ሰው ሌትስ ጎ ቦይ ቀላል boy place yes person ሰብድና ንጽውዕላ ወይስ ቦታ ቀላል ያዚያኩ ቦይ ሰብድና ንጽውዕላ then pig ታይዝ ነበረ ሓሰማ ታይዝ ነበረ እንስሳ ድዩስ place ድዩ ንጽውዕሉ person ድዩ ወይስ animal so pig animal እንጽውዕላ እያ ማለት okay nice what about girl it's very simple Hannah is a girl so girl will አቤት ሆነላ ማለት እዩ ቦታ ይኮነተ so it's a name of girl ትሆን ያ sun ፀሐይ ታይታ ዘብርሃን ትበና ሳን ዘሙቆት ትበናሲ ሰብድያ ወይስ ቦታያ ፀሐይ ሃይና ንምድባ እንስሳ ደትኾን ፀሐይና ንምድባ ፀሐይ ማበድያ name of things ኣብዛት ትኸውን ሳን ስለዚህ ሳን animal ወነ ይኮነትን person ወነ ይኮነትን place ወነ ይኮነትን ታዲያ name of things ወይ ናይ ነገራት ስም ኣብዝብል ታአቱ ማለት እዩ what about park what's park ቀፍታ ሸራሮ is a park ስለዚህ park ታይ ማለት እዩ park a place where there are what wild animals and forest ስለዚህ ጫካ ደነበሎ ፓርክ ስለዚህ ፓርክ አዋሽ ፓርክ ስለዚህ ዝሕሎ እንስሳት ብዙሕ ተኽልታት ዘለዎ ቦታ ፓርክ ስለዚህ በቃ ናይ ቦታ ሽም ከይና ማለት እዩ ፓርክ so park is a name of place park is a name of place what about car it's very simple መኪና እንታይ እያ ሰብድያ ትኾን ቦታ መኪና ዘጅርና ልትኸድ ዋይ አኒማል ልትኾን ኩሎም ይኮነትን እዚኣ ስለዚህ ኣበይ ትኾነላ ካር name of things ትኾነላ ማለት እዩ then school zil school something another school what do we do in the school we learn so what school is what a name of a place so school is a name of place school is a name of place then what's left tree area person that تكون place كلها ما يكونت animal تكون the tree يكونتن سبيدات تكون أبزيا tree سلازي tree is a name of things اوكي مالو ما عند زي اتمثل nouns ويكዓ መፀውዒ ንምፅዋዕ ንጥቀመሎም ቃላት ኣብ ክንደይ ንምድቦም name of place ወይ ቦታ መፀውዒ ኣሎ name of person ሰብ ንምፅዋዕ ንጥቀመሉ name of animal እንስሳ ንምፅዋዕ ንጥቀመሉ name of things ከዓ ዝተፈላለዩ ነገራት ንምፅዋዕ ንጥቀመሎም ርኢናሎም ማዓንቲ ساكورا تخطات الشانل لا يلوم عن تزي مس مستر زيل باب جيزي زدالهم تمرتوا فيديوهات نكباتحوا نكالوتون كباتحوا ህፃናት ከተቃመሎም ክልወጠሎም ዝሐሻ ዓቕሚ
እንግሊዝኛ ንኸማዓውሉ ዩቲዩብ ቻናልና ሚስተር ዚሊዲክ ቲክቶክ አካውንትና ሚስተር ዚሊዲክ ሰብስክራይብ ላይክ ሼር በመግባር ና ኩሉ ክባጻሕ እጃሞም ይበርክቱ ሚስተር ዚል ጽሕፍዎ መጽሓፍቲ ዚል ስፖከን እንግሊሽ ቮሊዩም 1 ካብ ኬጂ ጀሚሮም ዘሎ ህፃውንቲ ዝርርብ ንክኽእሉ ብዓቕሞም ዝተዳለወት መጽሓፍ ዚል እንግሊሽ ካብ ኬጂ ጀሚሮም ዘሎ ህፃውንቲ ሳይንሳዊ ሜላ እናባ ንክኽእሉ ፎኖሎጂ ወይ ከዓ ናይ ድምፀት ሳይንስ መሰረት ገይራ ዝተዳለወት መጽሓፍ ዚል ስፖከን እንግሊሽ ቮሊዩም 2 ካብ 5 ክፍሊ ንላዕሊ ዘሎ ህፃውንቲ ዝርርብ ንክኽእሉ ብዓቕሞም ዝተዳለወት መጽሓፍ ዚል ግራመር ዚል ሳይንስ ብምዕዳግ ናብ ወለዶ ክባጻሕ እጃሞም የብርክቱ ኣብ ቀጻላይ እስካዕ ንራኸብ ደሓን ቀኒ